ናይ ዝኾነ ዕማም ይኹን ተግባር ምንጪ ሓሳባት ከም ምዃኑ መጠን ንሓደ ነገር ኣብ ንብገሰሉ እዋን ኣተሓሳስባና ኽነተዓራሪ የድልየና። ከምኡውን ብዝኾነ ዓውዲ ይኹን መንገዲ ገንዘብ ወይ ሃብቲ ከነኻዕብታ ብንብገሰሉ እዋን ቅኑዕ ኣእምሮኣዊ ኣቋም ክህልወና ግዴታ እዩ። ኣብዛ ሕጂ ትቐርብ ቲንክ ኤንድ ግሮው ሪች ዘርእስታ ብናፖሊዮን ሂል ዝተጻሕፈት መጽሓፍ ኣተሓሳስባና ናብ ቁጠባዊ ይኹን ማሕበራዊ ዓወት ከመይ ጌርና ከም ንልውጦም ዘስፈሮ ጽሑፍ ብሓጺር ክቐርበልኩም እዩ። ኣርእስቲ መጽሓፍ ቲንክ ኤንድ ግሮው ሪች ኣብ ቁጠባዊ ወይ ገንዘባዊ እቶት ብኸመይ ከም ንዕወት ዝገልጽ እኳ እንተኾነ ሓፈሻዊ ትሕዝቶኣ ግን ኣብ ቁጠባውን ሓፈሻዊ ህይወትን ንኽንዕወት ድርኺት እትሕድር እያ። ናፖሊዮን ሂል ከም ሄንሪ ፎርድን ቶማስ ኤዲሰንን ዝኣመሰሉ 500 ዝተፈላለዩ ዕዉታት ዝበሎም ሰባት ቃለ ምሕተት ድሕሪ ምክያድ ኣብ ትዕዝብታዊ ተመክሮኡ ተመርኪሱ ዝጸሓፋ መጽሓፍ እያ። ክቡራት ተኸታተልቲ ናይዛ ቻነል ሓፂር ትሕዝቶ ናይዛ መጽሓፍ ናፖሊዮን ሂል ከም ዘስፈሮ ብነጥብታት እናገለጽና ከም ወትሩ መሃሪ ትሕዝቶ ሒዝና ቀሪብና ኣለና። ሰናይ ምክትታል። ቀዳማይ ዓወት ከም እንኳ ኣማራጺ ምሕሳብ። ዓበይቲ ዓወታት ንምጉንጻፍ ዓበይቲ ሓሳባት ክንሓስብ ኣለና። ስለዚ ኣተኩሮና ዝያዳ ኣብ ዓወት እምበር ኣብ ውድቀት ክኸውን የብሉን። ብዙሕ ሰብ ዝዝንግዖም ቀለልቲ ነጥብታት ኣለዉ። እዚኣቶም ንዕላማኻ ኣተኩሮኻ ምሃብ፣ ሙሉእ ተገዳስነት ዘድልዮ ባህጊ፣ ከምኡውን ተስፋ ዘይምቑራጽን ኣብ መትከልካ ምጽናዕን እዮም። እዛ መጽሓፍ ናይ ሓደ ወርቂ ንምርካብ ዕላማ ዝነበሮ ሰብ ታሪኽ ከም ኣብነት ተቕርበልና። ሓደ ሰብኣይ ኣብ ሓደ ቦታ ቁሩብ ኣዋርቕ ድሕሪ ምርካቡ ዝያዳ ገንዘብ ንምኽዕባት ማሽነሪ ብምግዛእ ኣዋርቕ ከውፅእ ጻዕረ። እንተኾነ ብዙሕ እኳ እንተፈተነ ዕድል ኣይገበረን፣ ፍረ ክረኽበሉ ኣይከኣለን። በዚ ነታ ማሽነሪ ናብ ካልእ ሰብ ይሸጣ። ንሱ ድማ መሊሱ ናብ ካልእ ሰብ ክሸጣ እኳ ወሲኑ እንተነበረ ሓደ መሳርሕቱ ብዘምጸሉ ሓሳብ ኣብቲ ተቐዳማይ ሰብኣይ ዝፈሓሮ ቦታ ቀጺሉ ኣብ ቀረባ ርሕቀት ወርቂ ክረክብ ከም ዝኽእል ድሕሪ ምሕሳብ 3 ጫማ ኣብ ዘይመልእ ቦታ ድሕሪ ምፍሓር ወርቂ ረኸበ። በዚ እቲ ቀዳማይ ሰብኣይ ተስፋ ብምቑራጹ ብዙሕ ከም ዝኸሰረ ንዕዘብ። ኣብ ድሕሪት ኮንካ ክትሪኦ ድማ ምኹዓት ክቋርጽ ከም ዘይነበሮ ከም ንጹር ይውሰድ። ከበድቲ ነገራት ጠቕላላ ከም ዘይከኣሉ ምሕሳብ ወይ ድማ ብውልቃዊ ተመክሮ ንኹሉ ነገራት ናይ ምግምጋም ባህርያት ዝኣመሰሉ ዝተፈላለዩ ናይ ዓወት ዕንቅፋታት ኣለዉ። ከምዚ ዓይነት ሓሳባት ንኣብነት ንሓደ ገንዘብ ዘይብሉ ሰብ ክህብትም ከም ዘይክእል ገይሩ ከም ዝሓስብ ይገብሮ። ናይ ከምዚ ዓይነት ኣተሓሳስባ ናይ ምቁራጽ መፍትሒ ድማ ንጹር ዕላማ ጌርካ ኣእምሮኻ ምቁጽጻር እዩ። ካልኣይ ነጥቢ ተሪእና ሙሉእ ተገዳስነት ወይ ኣተኩሮ ዝወስድ ባህጊ። ዓወት ንምጉንጻፍ ኣገዳሲ ካብ ዝኾነ ዓብ ነገር ሓደ ሓያል ባህጊ ወይ ትምኒት ምህላው ኮይኑ ተስፋን ሃንቀውታን እኹላት ብዘይምዃኖም ናብ ተግባር ክንልውጦም ንድሕሪት ክንብል የብልናን። ንጹር ዕላማ ድማ ክህልወና ኣለዎ። ስለዚ ባህግታትና እንታይ እዮም? ንኣብነት ገንዘብ እዩ እንተኢልና ንባህግና ከመይ ጌርና ናብ ክውንነት ከም ንልውጦም ንተዓዘብ። ቀዳማይ ብዙሕ ወይ ዝያዳ ገንዘብ እናበልካ ዘይኮነ ውሱን ቁጽሪ ንኣብነት 1 ሚልዮን ወይ 500,000 ብምባል ውሱን ዓቐን ገንዘብ ከም ዕላማኻ መድብ። 2 ኣብ ዕላማኻ ንምብጻሕ እንታይ ዓይነት መስዋዕቲ ንምኽፋል ድሉው ምዃንካ ምውሳን። 3 ውሱን መዓልቲ፣ ወርሒ፣ ዕለት፣ ዓመተ ምህረት ምስራዕ። 4 መደባትካ ብምስራዕ ካብዛ ግዜ እዚኣ ምብጋስ፣ ጽባሕ ዘይኮነ ሕጂ። 5 ኩሉ መደባትካ ኣብ ሓደ ሙሉእ ሓሳብ ምጽሓፍ። 6 ድማ ነዚ ሙሉእ ሓሳብ ንግሆን ምሸትን ዓውኢልካ ምንባብ። እዚ ናይ መወዳእታ ሻድሻይ መድረኽ ቪዥዋላይዜሽን ወይ ኣብ ኣእምሮ ምስኣል ዝበሃል ኮይኑ ባህግታትና ናብ ክውንነት ከም ዝልወጡ ከእምነና ዝኽእል ሓይሊ እዩ። ንኣብነት ንጹር ዕላማ ኣብ ትሰርዓሉ ግዜ ከም ዝተዓወትካ ወይ ንነብስኻ ኣብቲ ዝተዓወትካሉ ግዜ ቀሪጽካ ምስኣል እዩ። እዚ ኣብ ትገብረሉ ግዜ ግን ንኸጋጥሙኻ ዝኽእሉ መሰናኽላትን ዕንቅፋታትን ኣብ ግምት ምእታው ኣገዳሲ እዩ። ነዚ ናይ ኣረኣእያ ሜላ ኣብ ነማዕብለሉ ግዜ ትሕተውናዊ ወይ ከዓ ሳብኮንሽስ ኣእምሮና ናብ ዕላማና ንምብጻሕ ከነነቓቕሖ ንኽእል። ሳልሳይ ነጥቢ ሳብኮንሽስ ማይንድ ወይ ትሕተውናዊ ኣእምሮ። ሳብኮንሽስ ወይ ትሕተውናዊ ኣእምሮና መሪሕ ሓይሊ ናይ መላእ ህይወትና ክነሱ ብዙሓት ሰባት ዕሽሽ ይብልዎ። እንተኾነ ማዕረ ሓሳባት ተቐቢሉ ናይ ምፍጻም ዓቕሚ ኣለዎ። ከምኡውን ዋላ እኳ ክንቋጻጸሩ ኣይንኽኣል ኣሉታዊ ሓበሬታታት ኣኪቡ ንፈጠራዊ ዓቕሚ ኣተሓሳስባና ብምትዕንቓፍ ካብ ዕማምና ከሰናኽለና ይኽእል። ጽቡቕ ነገር ናይ ሳብኮንሽስ ወይ ትሕተውናዊ ኣእምሮ ኣወንታውን ኣሉታውን ስምዒታት ኣብ ሓደ እዋን ብሓንሳብ ክሕዝብ ዘይምኽኣሉ ሓደ ክዕብልል ናይ ግድን እዩ።
ስለዚ ንትሕተውናዊ ወይ ሳብኮንሽስ ኣእምሮና ብምሉእ ኣተኩሮና ዝተሰነየ ባህጊ ክንመልኦ ናባና ይምርኮስ። እዚ ድማ ህይወትካ ንምቕያር ናይ መጀመርታ ስጉምቲ ይኸውን። ራብዓይ ነጥቢ ስግኣት ወይ ፍርሕና ምቁፅፃር። ኩሉ ሰብ እንተወሓደ ብሓደ ነገር ይፈርሕ ከም ምዃኑ መጠን እንታይ ዓይነት ብድሆታት ኣለውኻ ብዘየገድስ ፍርሒ ንተፈጥሮ ደቂ ሰብ ባህርያዊ እዩ። እንተኾነ ግን ዝበዝሐ ግዜ ፍርሒ ናብ ምጥርጣርን ዘይምውሳንን ኣስዒቡ ንሓደ ነገር ካብ ምትግባር ይኽልክለና። ንፍርሕና ምስ ዘይንገጥሞም ድማ ኣብ ዘለናዮ ንድረት ማለት እዩ። ስለ ዝኾነ ድማ ዕላማና ንምውቃዕ ክንቋፃፀሮን ከነጥፍኦን ኣገዳሲ ይኸውን። ብሓፈሻ 6 ክፍልታት ናይ ፍርሒ ኣለዉ። 1 ድኽነት ወይ ስእነት። ናይ ድኽነት ፍርሒ ካብ ድኽነት ከውፅኡና ካብ ዝኽእሉ ውሳነታት ካብ ምውሳድ ክዓግተና ይኽእል። ገለ ምልክታት ናይ ፍርሒ ካብ ድኽነት ሕፅረት ኣንቅሎ ዘይምውሳን ወይ ድማ ሸቕሎት ብዛዕባ ፋይናንስያዊ ኣገባባት የጠቓልል። 2 ነቐፌታ። ፍርሒ ናይ ነቐፌታ ካብ ተግባራትካ ጥራይ ዘይኮነ ካብ ሕማቕ ውሳነታትካ ምቕያር እውን ይዓግተካ እዩ። ወላ እኳ ክንቀፍ ዝደሊ ሰብ እንተዘየለ ኩልና ንኻልኦት ከም ንነቅፍ ክንዝክር ክንክእል ኣለና። 3 ሕማም ወይ ስእነት ጥዕና። ፍርሒ ካብ ሕማም ንደቂ ሰባት ባህርያዊ ኮይኑ ንጹር ፍርሒ እኳ እንተኾነ ምስ ናይ ሕማም ፍርሒ ዝተኣሳሰሩ ኣሉታዊ ሓሳባት ንጥዕናና ክጎድኡ ይኽእሉ እዮም። ዶክተራት ከምኡውን ስለ ፍልጠተኛታት ኣተሓሳስባና ንጥዕናና ብኣወንታዊ ወይ ኣሉታዊ መንገዲ ክጸልዎ ከም ዝኽእል ይሰማምዑ እዮም። 4 ሰብ ምስኣን ወይ ፈተውትኻ ምኽሳር። እዚ ዓይነት ፍርሒ እዚ ንስምዒታትካ ዝጎድእ ኮይኑ ዝበዝሐ ግዜ ምስ ቀንኢ ክጽብጸብ ይኽእል። 5 እርጋን ወይ ዕድመ ምድፋእ። ፍርሒ ናይ እርጋን ምስ ፍርሒ ምስኣን ናይ ፊዚካዊ፣ ቁጠባዊ ከምኡውን ጾታዊ ሰሓብነት ምትእስሳር ዘለዎ ኮይኑ ንብዙሓት ሰባት ክዝሕትሉን ነቲ ኣብ ኢዶም ንዘሎ ንእስነቶም ከይጥቀሙሉን ከየስተማቕርዎን ይገብሮም። ከም ዝበዝሑ ፍርሕታት ድማ ሙሉእ ብምሉእ ዘይቁንዕ ኮይኑ ኣብ ክውንነት ክንሪኦም ከለና ግን ገለገለ ካብ ዝበዝሑ ጠቐምቲ ዓመታት ኣብ ህይወትና እተን ዳሕረወት እየን። 6 ሞት። ዋላ እኳ ፍርሒ ሞት ፈጺሙ ነጥቢ ኣልቦ እንተኾነ ዝበዝሐ ግዜ ሞት ዝፍራሕ ድሕሪ ሞት እንታይ ከም ዘጋጥም ስለ ዘይፍለጥ እዩ። ኣብዚ ኣርእስቲ እዚ ሓሲብካ ተምፅኦ ነገር ስለ ዘየለ ግን ካብ ክውን ህይወትና ንኽንነብር ክዓግተና የብሉን። ናይ ፍርሒ ጽቡቕ ነገር ኩነተ ኣእምሮ ብምዃኑ ክንቋፃፀሮን ሙሉእ ብምሉእ ከነጥፍኦን ንኽእል ኢና። ነዚ ፍርሒ ብለወጥቲ ሓሳባት ምቕያር ድማ ኣባና ይምርኮስ። ንኣብነት ሕማም ንፈርሕ እንተኮይንና ኣተኩሮና ጥዑይ ንምዃን እንታይ ክንገብር ከም ዘለና ከም ኣካላዊ ምንቅስቓስ ጥዑይ ኣመጋግባ ምክታልን እዩ። ወይ ድማ ነቐፌታ ንፈርሕ እንተኮይንና ኣገዳሲ ነገር ናትና ውሳነታት ብምዃኑ ካልኦት ሰባት ብዛዕባና እንታይ ይሓስቡ ክንግደስ የብልናን። ብድሕሪ እዚ ድማ ናይ ልብና ባህግታት እንታይ እዮም? ልዕሊ ኩሉ ነገር እንታይ ክህልወና ከም እንደሊ ነዚ ድሌታትና ንኽንረክብ ድማ እንታይ ክንከፍል ድልዋት ኣለና? ንኣብነት መኪና፣ ገንዘብ ወይ ሰብ ዝኾነ ይኹን ንሳብ ኮንሽስ ወይ ትሕተውናዊ ኣእምሮና ኣብ ቁኑዕ ኣንፈት ብምጥዋይ ነቲ ሰኸም ከም ዝስከም ክንገብሮ ወይ ዕድል ክንህቦ ኣለና። ከምኡውን ዓወታትና ንምጉንጻፍ ፍርሕታትና ክዓግቱና ዕድል ክንህቦም የብልናን። ጽማቕ ናይ መጽሓፍ ቲንክ ኤንድ ግሮው ሪች ነዚ ይመስል። መደብና መሃሪ ክኸውን እናተተስፈኹ ዝኾነ ርእይቶ ኣብ ኮመንት ከምኡውን ሓድሽ ነገር ተማሂርኩም እንተኾንኩም ላይክ ንቐጻሊ ከምዚ ዝኣመሰለ መደባትና ንምክታል ድማ ሳብስክራይብ ክትገብሩ ብኽብሪ ንዕድም።